ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ቀዳም ድማ ሻውዓይ ክፋል ዛንታ ሃይስኩል ሒዘልኩም ኣብ ሰዓተይ ተመሊሰ ኣለኹ። ክቡራት ሰማዕቲ፣ ከምቲ ኣብ ዝሓለፈ ኣብ ሻውዓይ ክፋል ዝተኸታተልኩሞ ዛንታ ንምዝኽኻር ዝኸውን ውሑድ ናባኹም ከብል እየ። ማዕረግ ምስ ኮኾብ ኣብ ኣስመራ ተራኺቡ፣ ኮኾብ ድማ ናብ ሽወደን ተመሊሱ ክሰርሕ ክጸንሕ፣ ንሳ ምስ ተፋትሐት ድማ ባዕላ ከም ተፍልጦ ነጊራቶ ኣላ። ንሱ እውን ምስኣ ተሰማሚዑ ክብገስ እውን ወሲኑ ኣሎ። ሄርሞን ንትዕድልቲ ካብቲ ዝሓሰቦ መገሻ ኣትሪፋቶ ኣላ። ብዛዕባ ፍቕሪ ከይተዛረቡ ድማ ንህይወት ክላለዩ እሞ ልቦም ሃኒጾም ንፍቕሪ ክቃለሱ ክልቲኦም ዝተረዳድኡ መስሉ። ክቡራት ሰማዕቲ፣ ሻድሻይ ክፋል ዛንታ ሃይስኩል ኣብዚኣ በጺሓ ነይራ። ሻውዓይ ክፋል ከ እንታይ ሒዝልና ደሎ? እስከ ሎማዓንቲ ሓቢርና ንከታተል። ፍናን ሰንበት ንግሆ ስለ ዝነበረ ብድሮ ተዳልዩ ሓዲሩ፣ ንግሆ ተሲኡ መኪንኡ ዘዊሩ እዩ ናብ ቤተ ክርስቲያን ከይዱ። ኣብ ቤተ ክርስቲያን ምስ በጽሐ ድማ ብሓደ ጸግዒ ጽግዕ ኢሉ ኮፍ በለ። የማን ጸጋም እናጠመተ ድማ መን ኣሎ ክፈልጥ ግልጽልጽ በለ። ዝኾነ ዝፈልጦ ሰብ ግን ኣይረኸበን። ዝበዝሓ ኣብቲ ቤተ ክርስቲያን ዝነበራ ኣዋልድ እየን ነይረን። መብዛሕትአን ድማ ገጸን ብነጸላ እዩ ተሸፊኑ ነይሩ። ድሕሪ እዚ ናይ በይኑ ሓሳብ ከፈተ። ኦ ጎይታ፣ ቤትካ መጺአ ኣለኹ። ድሕሪ ነዊሕ መጺአካ፣ ሓደራኻ ሓይልኻ ሃበኒ። ኬድንን ጸግዒ ኩነኒ። ባዶነተይ ብምሉእነት ቀይረለይ። እንታይ እየ ዝበልዖ እንታይ እየ ዝሰትዮ እውን ኣይትብለኒ። ከምቲ ሰላም ተደቅሰኒ ሰላም ኣውዕለኒ። ስርሐይ ባርኸለይ። ምስ ሰብ ዘለኒ ፍቕሪ ባርኸለይ። ጌጋታተይ ሕደገለይ። ከምቲ ንሰባት ጌጋታቶም ንሓድገሎም ንዓይ ድማ ጌጋ ሕደገለይ። ነዛ ናይ መወዳእታ ጸሎት ደጊምዋ ፍናን። ምኽንያቱ ጌጋ ይሕደገለይ ኢሉ ጥራይ ክሓልፋ ዝነበረ ብዘይርድኦ ምኽንያት ግን እታ ልክዕ ጸሎት ኣምጺኡ ደገማ። እታ ጸሎት ከምቲ ንሰባት ጌጋታቶም ንሓድገሎም ንስኻ እውን ጌጋና ሕደገልና እያ ትብል። እዚኣ ድማ ንፍናን ተራያ ነይራ። ንድሕሪት ተመልሰ። መሪር ጸሎትን ሓቅታት ህይወቱን ተገልጸ። ንሱ ተቐይሙ ዘይሓደገሎም ብዙሓት ሰባት እውን ቅጅል በልዎ። ገለ ካብኦም ድማ ዘዕበዮን ኩሉ ነገሩ ዝኾነ ማዕረግ ሓዉ እዩ። ማዕረግ ብውልቂ ንፍናን ዋላ ሓንቲ ይገበሮን። ንሄርሞን ዝበደላ ግን ኩሉ ልቡ ሰይርዎ እዩ። ካብ ማዕረግ ከምኡ ዓይነት ጥልመት ዘይተጸበየ ስለ ዝነበረ ድማ ጸሊእዎ ጥራይ ዘይኮነስ ኣብ ህይወቱ ዝነበረ መረዳእቱ እውን እቲ ፍጻመታት ደምሲስሉ እዩ። እቲ ክጋገ ኣይክእልን ኢሉ ዝኣምነሉ ዝነበረ ማዕረግ ክንድዚ ጌጋ ክጋገ ሸታሕታሕ ክብል ምስ ረኣዮ ክላእ ስቕ ኢልካ እዩ ዝብል መረዳእትኡ በጺሕዎ እዩ። ሎሚ ናብዛ ቤተ ክርስቲያን መጺኡ ዘሎ ድማ ካብ ፈጣሪኡ ናይ ሕሹኽታ ምኽሪ ክረክብ ኢሉ እዩ። ድሮ ዝተደወለቶ ቴሌፎን ንኹሉ ነገራት ፈርከሽከሽ ኣቢላትሉ እያ። እወ፣ መሪር ደወል እዩ ነይሩ። ንዕኡ ድማ ፈታኒት ደወል ትመስል። ጽባሕ ክድውለልካ ኢሉ እዩ ዓጺዎ። ኣንጊሁ ድማ ናብ ቤት እምነቱ መጺኡ ኣሎ። ድሕሪ እዚ ቤት እምነት ምጽንሑ ድማ ክድውል እዩ። ደዊሉ እንታይ ከም ዝብል ድማ ሓሳብ ይኣኻኽብ ኣሎ። ድሮ ቀዳም ምሸት ማዕረግ እዩ ደዊሉሉ። ብመስመር ካብ ኤርትራ ደዊሉ ክመጽእ ምዃኑ፣ ዝኾነ ሰብ ዝቕበሎ ከም ዘይብሉ፣ ንሱ ክቕበሎ እሞ ኣብ ገዝኡ ድማ ምስኡ ክኸውን እዩ ነጊርዎ። ፍናን ድሮ 18 ዓመቱ ሓሊፉ ስለ ዝነበረ ናይ ገዛእ ርእሱ ገዛ ነይርዎ እዩ። እዚ ከቢድ ሕቶ እዩ ንፍናን። ተቐይሙ እዩ። ንማዕርግ ምስ መጸ ኣብ ገዝኡ ክዓቕቦ ድማ ንሄርሞን እውን ካልእ ማህሰይቲ ክኸውን ይኽእል ኢሉ እዩ ዝሓስብ። ብልክዕ እውን ክኸውን እዩ። ኣብቲ ግዜ እቲኣ ንማዕርግን ንሄርሞንን ትሓይሽ ማዕርግ ኣብ ኤርትራ ክጸንሕ ጥራይ እዩ። ስለምንታይ ክመጽእ እዩ ዝብሎ ዝነበረ ግን ዝፈልጦ ስለ ዘይነበሮ ዳግማይ ደዊሉ ክሓቶ እዩ ወሲኑ። ጸሎቱ ወዲኡ ካብ ቂምታ ነጻ ኮይኑ ክዛረብ ነቲ ጉዳይ ቀስ ኢሉ ክሪኦ ናብ ማዕርግ ደዊሉ ኩነታቱ ከጽንዕ እውን ነይርዎ። ካብ ቤተ ክርስቲያን ጸሎቱ ወዲኡ ናብ መኪንኡ ክኸይድ እንከሎ ድማ ሃና ናይ ቀደም ኣፍቃሪቱ ብማዕዶ ሪኣቶ ናብኡ ገጻ መጺኣ ብመንኮቡ ተንከፈቶ። እው ሃና፣ ሰላም ድዩ? ደሓን እየ፣ ከመይ? ተሓቋቒፎም ተሰዓዓሙ። ክልቲኦም ግን ተኸባበዱ። ብጽቡቕ ኣይተፈላለዩን። ድሕሪ 2 ዓመት እዮም ዝራኸቡ ነይሮም። ብኹሉ ብሎክ ስለ ዝተባሃሃሉ ድማ ዳርጋ ኣብ 2 ዓመት እዮም ንፈለማ ግዜ ዝረኣዩ ነይሮም። እንታይ ኮንካ ብሎክ ኢልካኒ? ንምንታይ ከ ክትረኽበኒ ዘይትደሊ ዘለኻ? ይቕሬታ ሃና፣ ሕጂ ጽቡቕ ኣለኹ። ብዛዕባ እዚ ጽባሕ ደውለይ ክንዛረብ ንኽእል ኢና። ብምንታይ ገይረ ክድውለልካ? ብኹሉ ቴሌፎን እኮ ብሎክ ጌርካኒ ኢኻ። ደሓን ቴሌፎነይ ሒዘያ። እታ ሒዝዋ ዝነበረ ሓዳስ ቁጽሪ ነኪሩ ገዲፍዋ ናብ መኪንኡ ተሰቕለ። ብናህሪ ዘዊሩ ድማ ካብቲ ቦታ ተበገሰ። ገዝኡ እውን በጽሐ። ገዝኡ እትው ኢሉ ማይ ሰትዩ ኣብ ሳሎን ኮፍ ኢሉ ሞባይሉ ኣብ ኢዱ ሓዛ። ኣብ ምንጻፍ ናይ ገዝኡ ብዘይ ሸበጥ እግሩ እንዳጠብጠበ ደኒኑ ሞባይሉ ሒዙ ናብ ማዕርግ ክድውል እሞ እንታይ ከም ዝብሎ ክሰርዕ ጀመረ። ሃንደበት ድማ ክድውል ወሰነ። ሕጂ ቀስ ኢለ ክዛረብ ኣለኒ፣ ኣብ ስምዒት ክኣቱ የብለይን ኢሉ ርግኣቱ ኣብታ ሰዓት ልዕሊ ማንም ግዜ ተገድሱ ከም ዝነበረት ኣመነ። ሞባይሉ ናብ ማዕርግ ክትጽውዕ ጀመረት። ክልተ ሰለስተ ኢላ ክትቅጽል እንከላ ትርግታ ልቡ ድማ ምስኡ ይውስኽ ነበረ። ድሕሪ ሓሙሽተ ጻዋዒት ሃለው ዝብል ናይ ማዕርግ ድምጺ ሰምዐ። ማዕርግ ከመይ ኣለኻ? ትማሊ ይቕሬታ ኣብ ስራሕ ስለ ዝነበርኩ ኣየዕለልኩኻን። እቲ ዝበልካኒ ግን ፈጺሙ ኣይተረድኣንን። ሓቅኻ ኣይተረዳእካን ክኸውን ይኽእል እዩ። ክመጽእ እየ እሞ እንታይ ይሓይሽ ክብለካ ኢለ። እንታይ ይሓይሽ ማለትካ ንምንታይ ኢኻ? ትማሊ እኮ ነጊረካ እየ። ንሽወደን ክመጽእ እየ እብለካ ኣለኹ። ከምኡ ዳ ኢልካኒ እንዲኻ? ናይ ምንታይ ዝሓይሽ ክዛረብ ኢኻ ትጽበየኒ ዘለኻ እየ ዝብለካ ዘለኹ። ብዛዕባ እቲ ገዛ ዝበልኩኻ። ኣነ እኮ ትፈልጥ ኢኻ። ገዛይ ምስ ሄርሞን እዩ። ሄርሞን ድማ ኣብ ምንታይ ኩነታት ከም ዘላ ዝፈልጦ የብለይን። ምስኣ ክኸውን ከም ዘይክእል ድማ ትፈልጥ ኢኻ። ኣዘራርባ ናይ ማዕርግ ኣዝዩ ዓጺቕን ዓሻ ኮንፊደንስ ዝነበሮ ስለ ዝኾነ ትዕግስቲ ናይ ፍናን ክፈታተን ጀመረ። እወ ጽቡቕ ኣለኻ። ምስ ፍናን ክትከውን ኣይትኽእልን ኢኻ። ንሳ እውን ኣይትደልየካን እያ። ፍናን እውን ኣዝዩ ረጊኡ ግን ድማ ክስምዖ ዝደለዮ ተረርቲ ቃላትን ምስ ጸቓጢ ድምጹ ገይሩ ልክዕ ልክዑ ኣስምዖ። እሞ ንስ ኢለ እንድየ ናባኻ ደዊለ ዘለኹ፣ እንታይ ይሓይሽ እየ ዝብለካ ዘለኹ እኮ። ምሳይ ምዃን እውን ጽቡቕ ውሳነ ኣይመስለንን። ምኽንያቱ ኣነ ሓደ እየ ንሄርሞን ዘለኹዋ። ካብ ገዝኣ ኣብ ገዛይ ተሕልፎ ግዜ እዩ ዝበዝሕ። ኣነ ድማ ነዛ ጸግዒ ዝኸላእኻያ ሰብ ጸግዒ ክኾና እየ ዝደሊ። ኣይትጋገ ፍናን፣ ንዓይ እውን እኮ ሰብ የድልየኒ ኣሎ እየ ዝብለካ ዘለኹ። ኣብ ግዜ ጸገምካ ድማ ሰብ ኮይነካ እየ። ዘይከውን ኣርእስቲ ኣብ ዘይከውን ግዜ ምስ ተላዕለ ፍናን ውልዕ ኢልዎ። ማዕርግ፣ ጽቡቕ ግብርኻ ኣይክሕዶን እየ። ንሱ ግን ሓሊፉ እዩ። ሕጂ ብዛዕባ ህልው እየ ዝዛረብ ዘለኹ። ሄርሞን ሰብ የብላን፣ ኣነ ድማ ሰባ እየ። እንተኽኢልካ ኣብቲ ዘለኻዮ ቦታ ርሒቕካ ጽናሕ። እንተዘይኮነ ግን ኣብዚ መጺኻ ምስ ሄርሞን ዝኾነ ህይወታ ክትዘራርግ ከይትፍትን። ህይወታ ክትሰርዕ ለይትን ቀትርን ኣምላኽ ሒዛ ትቃለስ እያ ዘላ። ስለዚ ሕጂ ኣብ ጥቓኣ ክትህሉ የብልካን። ክትርእየካ የብላን። ንስኻ እውን ዘለዋ ፍቕሪ መዝሚዝካ ሰላማ ከተጻባእ የብልካን ማዕርግ። ሓሲበዮ ኣለኹ ንሱ። ግን እንድዒ ምስ መን ከም ዝኸውን ስለ ዝጠፍኣኒ እየ ዝድውለልካ ዘለኹ። ምስ ኮኾብ ብሓንሳብ ክንነብር ወሲንና ኢና። ኮኾብ ግን ክሳብ ተፋቲሐ ዝውድእ ከይድካ ክትሰርሕ ጽናሕ ኢላትኒ ዘላ። ቀልጢፈ እኮ ክምለስ እየ። ናይ ግድን ገዛ ክትረኽበለይ ኣለካ። ፍናን ብሕርቃን ነብሱ ሓዊ ተዘርኦ። ብኢዱ ነታ ሞባይል ጭብጥ ኣቢሉ ሓዛ። እታ ተረፍ ዝነበረት ናይ ማዕረግ ክብሪ እውን ሙሉእ ብሙሉእ ካብ ውሽጡ ሓኸኻ። እሞ ደሓን፣ ኣነ ክቕበለካ ከም ዘይክእል ነጊረካ ኣለኹ። ገዛ ክረኽበልካ እሞ ንሰብ ክሓተልካ ግን ጸገም ዝበሃል የብለይን። ንቢብን ነድሓኖምን እውን ከዛርቦም እየ። ባዕልኻ እውን ደውለሎም ኢኻ። ግብ ኣቢሉ ዓጸዎ። ማዕርግ ዘይተዓጸወ መሲልዎ፣ ንዓይሲ ፍናን ከምዚ ጌርካኒ ኢሉ ዘረባ ይቕጽል ነይሩ እዩ። ፍናን ግን ዓጺዎ እዩ። ዋላ ሓንቲ ዘረባ ኣይሰምዐን። ነታ ሞባይል ናብ ሳሎን ደርበያ። ጎቦ ኮይኑ ግንባሩ ክደርዝ ጀመረ። ከቢድ ጭንቀት ወረሮ። በቲ ዘይሰብኣውነት ኣተሓሳስባ ናይ ማዕርግ ድማ ክማረር ጀመረ። እቲ ንሱ ዝፈልጦ ማዕርግ ቶታሊ ብህይወት ከም ዘየሎን ከም ዝተሰውአ ወሲዱ፣ ሕጂ ኣብዚ ግዜ እዚ እቲ ዘሎ ማዕርግ ንሱ ዘይፈልጦ ማዕርግ ክኾነሉ እውን ተመነየ። ሄርሞን ሰንበት ቀልጢፋ እያ ተሲኣ። ትዕድልቲ ግን ድኻም ስለ ዝነበሮ ካብ ሕቑፎኡ ምስ ተስአትሉ ንሱ ወጋሕታ እዩ ድቃስ ወሲድዎ። ሄርሞን ካብ ዝነበረቶ ሳሎን ተበራቢራ ዝተኸደነቶ ነጸላ ናብ ትሕቲ ብርካ ውርድ ኣቢላ ነቲ ገዛ ብዓይና ጠመተቶ። ኣብ ሕቑፊ ናይ ትዕድልቲ ክትኣቱ ዘከረት። ድሕሪኡ ግን ድቃስ ስለ ዝወሰዳ መዓስ እያ ኣንሶላ ተኸዲና፣ ትዕድልቲኸ መዓስ እዩ ናብ መደቀሲኡ ከይዱ ክትግምት ኣይከኣለትን። እቲ ሓቂ ግን ንሱ ኣይኮነን ነይሩ። ተሲኣ ከይዳ ገጻ ተሓጺባ ድማ ናይ ሰንበት ንግሆ ሰላም ክትገዝእ መዝሙር ወሊዓ ዓይና ስም ኣቢላ ምስ ብዙሕ ሓሳባታ ክትሰምዕ ጀመረት። ኣብ ጣውላ ዝነበረት ሞባይላ ኢዳ ሰዲዳ ተመጢጣ ኣልዓለታ። ብዙሕ ደወል ናይ ፍናን እውን ረኣየት። ሰዓታ ምስ ጠመተት ሰዓት 8 እዩ ነይሩ። ንግሆ ምድሪ ክንድኡ ምድዋሉ ኣሻቒልዋ ድማ ዳግማይ ባዕላ ደወለት። ሄሎ ፍናነይ፣ ዘይረኣኹዋ ደቂሰ እንድየ ጸኒሐ። እዋእ፣ ስጋብ ሕጂ ትድቅሲ ቤተክርስትያን ኣይትኸድን ዲኺ? ሕጂ ክኸይድ ሓሲበ ኣለኹ። ዘይከውን? ኣበይ ዲኺ ሓዲርኪ? ገዛ እኮ መጽየ ስኢነኪ። ብሓቂ። ሓቂ በል፣ መጺኻ ኔርካ? ምስ ማሕዛይ ሓዲረ ዘለኹ። እዋ፣ ማሕዛይ? ናይ መዓስ ማሕዛኺ ደኣ ኣነ ዘይፈልጣ? ኣታ ደሓነይ ከላለየካ እየ፣ ጸገም የለን፣ ሓዳሽ ማሕዛ እያ። ንስኻ ደኣ እሞ ማሕዛ ዘይትበቅዕ፣ ንሓንሳብ ትጠፍእ ንሓንሳብ ትመጽእ። ክርትም ኢላ ሰሓቐቶ። እታ ሰሓቕ እቲኣ ካብ ዘይሰምዓ ኣዋርሕ ኣቑጺራ ስለ ዝነበረት ፍናን ገለ ርግኣት ከም ዘለዋ ገመተ። እሞ ደሓን፣ ሎሚ ሰንበት እንዲ ብሓንሳብ ክንውዕል ስለ ዝደለኹ እየ ደዊለልኪ። ሰዓት ክንደይ ክመጸኪ? ኣብ ደስ ዝበለካ ክትመጸኒ ትኽእል ኢኻ። እሞ ዋላ ኣብቲ ድሕሪ ፋዱስ እሞ ምጻእ፣ ኣስቤዛ ገለ ገባቢርና ብሓንሳብ መግቢ ንሰርሕ፣ ሕራይ ዶ? በቃ ሕራይ፣ ከምኡ ግበሪ፣ ክመጸኪ እየ። ደስ ዝበለካ ፍናነይ። ትዕድልቲ ኣብ መደቀሲኡ ኮይኑ ድምጺ ሰሚዑ ናብ ሳሎን መጺኡ ኣብ ፊታ ኮፍ በለ። ኣታ በይነይ ገዲፍካኒ ትኸይድ? ክትፈርሕ ኣይትብልን ዲኻ? ምስ መን ዶ ትድቅሲ ኢኺ? ኣብ ገዛኺ በይንኺ ዘይኮንኪ ትድቅሲ። ንስኺ ደኣ እሞ ዘይትፈርሒ? ኪድ፣ ስኢልካ ኢኻ ንስኻ። ዋላ ሓንቲ ተመኩሮ የብልካን። ዋእ፣ ንምንታይ ተመኩሮ? ከመይ ጌርካ ጓል ከም ተሕንቅቕስ ተመኩሮ ዝበሃል የብልካን እብለካ ኣለኹ። ብሓቂ በሊ። ደሓን፣ ብሕጂ ንጀምሮ። ካብ ዝነበሮ ተሲኡ ናብ ክሽነ ከደ። ኮሪሁ እዩ። ሕቖኡ ክሳብ ዝሓምም ተሰኪምዋ ዝሓደረ እዩ ተሓሳሲብዎ። ንሳ ግን ኣይረኣየቶን። ብተወሳኺ እውን ንዓኣ ደድሕሪኣ ክኸይድ ዝኾነት ጓል ዓርኪ ሒዙ ይፈልጥን እዩ። ተመክሮ የብልካን እንተበለቶ እውን ሓቃ እያ። መዓስ ዝኣከቦ ተመክሮ እሞ? እንታይ ኢኻ ክትገብር? ቁርሲ ክሰርሕ። ሕራይ ስራሕ። እሞ ፍናን ገዛ ክመጸኪ እየ ኢልኒ ኣሎ እሞ ሎሚ ምሳና ኢኻ ትውዕል። ደሓን፣ ኣነስ ካልእ መደብ ኣለኒ። ንስኹም ብሓንሳብ ትውዕሉ። ኖ፣ ሓሲበያ እንዴ። ፈጺምካ ክትነጽገኒ ኣይትኽእልን ኢኻ። ምሳና ኢኻ ትውዕል እብለካ ኣለኹ። እምቢ ኣይበላን፣ ሕራይ እውን ኣይበላን ትዕድልቲ። ስቕ ኢሉ ምስራሕ ቁርሱ ጥራይ ቀጸለ። ሄርሞን ድማ ምስኣ ክኸይድ ምዃኑ ከም ትሕዞ ወሲዳቶ። ዋላ እንተ ኣበየ እውን ብኢዳ ጎሲሳ ከም ትወስዳ ነጊራቶ። ብሓንሳብ ቆሪሶም መኪና ኣልዒሎም ናብ ሱፐርማርኬት ከዱ። ሄርሞን ዘድልያ ኣስቤዛ ገበረት። ክትከፍል ካርዳ ክተውጽእ ቦርሳኣ ክትፍትሽ እንከላ ድማ ትዕድልቲ ቀዲምዋ ነቲ ካርድ ነታ ካሸር ሃባ። ሙሉእ ብሙሉእ ድማ ንሱ ከፈሎ። ሄርሞን ኣይተዋጠጠትን። በቲ ዝገበረላ ግን ካብ ልቢ ሓቒፋ መስገነቶ። ተተሓሒዞም ድማ ናብ ገዛ ናይ ሄርሞን ተጓዓዙ። ፍናን ናብ ገዛ እንዳ ሄርሞን ክኸይድ እንተኾይኑ ናይ ግድን እዩ ብገዛ እንዳ ቢቢ ክሓልፍ ነይርዎ። ኣብኡ እንከሎ ናብ ቢቢ ኣላጊሱ እቲ ኣጋጢሙ ዘሎ ክነግሮ ስለ ዝደለየ ድማ ብኡ ገይሩ ናብ ቢቢ ከይዱ ገዛ ኳሕኩሐ። ቢብን ኣድሓኖምን ብሓንሳብ ስለ ዝሓደሩ ድማ ክልቲኦም ቁርሲ ቀራሪቦም ክቆርሱ እዮም ጸኒሖሞ። እቲ መግቢ ኣድሓኖም እዩ ሰሪሕዎ። ኣድሓኖም እዩ ካብ ኩሎም ኣብ ምግቢ ዝግደስ ነይሩ። ሰላም ተባሃሂሎም ብሓደ እናቆረሱ እንከለዉ ድማ ፍናን እቲ ርእስቲ ክዛረበሉ ጀመረ። ቢቢ፣ ዝኾነ ካብ ማዕረግ ተደዊልካ ነይሩ ድዩ? ኣይተደወለኒ። ኣድሓኖም ከ? ኣነ እውን ኣይተደወለንን። እንታይ ኣሎ ድዩ ሓድሽ ጉዳይ? ሓድሽ ደኣ ኣሎ። ማዕረግ ክመጽእ እየ ይብል ኣሎ። መምጽኢኡ ምኽንያት ድማ ምስ ኮኸብ ብሓንሳብ ክነብሩ ወሲኖም እሞ ንሱ ክሳብ ንሳ ትፋታሕ ኣብዚ ብሽወደን ክሰርሕ ክጸንሕ እዮም ተሰማሚዖም ዘለዉ። እሞኸ? ኣድሓኖም እዩ ምስ ስንባድኡ ሓቲቱ። በቃ ክመጽእ እየ፣ ገዛ ምሳኻ ክኸውን ይብለኒ ኣሎ። ኣነ ግን ምሳይ ክትከውን ኣይትኽእልን ኢኻ ኢለዮ ኣለኹ። ቢቢ ደኒኑ ክሓስብ ጸኒሑ ናብ ፍናን እንዳጠመተ፣ ለካ እታ ቆልዓ ደዊላ ዝተዛረበትንስ ንኸምዚ እዩ ነይሩ። እንታይ ኢላ ተዛሪባትካ? ደዊላ ክፋታሕ ደልየ እሞ ምስ ስድራኻ ክራኸብ ኢላትኒ። ኣነ ድማ ምስቲ ዘመርዓዋ ሓወቦይ ኣራኺበያ ኣለኹ። እዋእ፣ ክሳብ ክንድዚ በጺሓ? እዋይ ሽግር። እንታይ ደኣ ኣሎ እሞ ዝግበሮ? እዚ ቆልዓ እምበር ሽግር እንዳደራረበ ሰላምና ይዘራርጎ ኣሎ። ኣድሓኖም እዩ ኣማሪሩ የዕንቱ ናብ ፍናን እንዳጠመተ ዝተዛረበ። ኣነ ንሱ ድላዩ ይኹን ኣይግድሰንን እዩ። ኣብ ሰላም ናይ ሄርሞን ዳግማይ ኣትዩ ክዘርግ ግን ኣይክፈቕደሉን እየ። በታ ዝኸዳ ብኣ ሰላሙ ክደልያ ኣለዎ። ንሳስ እንታይ ዶ ጥዕይቲ ኮይና እያ? ክንደይ ግዜ ጎና ኮይና ሽግራ ተኻፊልና ሰብ የብለይን እንድያ ትብል። ስድራይ ኣለዉኒ ኢላ ዶ ትፈልጥ እያ? ቢቢ ኣብዚኣ ኣግዲዕዎም። ንሱ ምስ ጓሉ ዝተጸግዐ ይመስል። ፍናን ምስ ኣድሓኖም ጽቡቕ ገይሮም ጠመትዎ። እቲ ዝብሎ ዝነበረ እውን ከም ንቡር ወሰድዎ። ኮኾብ ጓሉ ስለ ዝኾነት ናታ ጸግዒ ክወስድ ግዴትኡ እዩ። ጽቡቕ ኣለኻ እንዲኻ? እዛ ቆልዓ ግን በቲ ኮይኑ በቲ ጽቡቕ ኣይረኸበትን። ስድራ እዮም ክትብለና ጸኒሓ፣ ናይ ስድራ ኣይረኣናያን። ንሕና ኩሉ ግዜ ናይ ማዕርግ ጸግዒ ኢና ንወስድ። ብዝኾነ ፍናን፣ ኣነ ምሳኻ ዝሰማማዕ እየ፣ ኣይትጨናነቕ። እንተ ደኣ መጺኡ ገዛ ምሳይ ክኸውን ይኽእል እዩ። ደይ በይነይ እየ ዘለኹ። ጽቡቕ፣ ኣነ እውን ከምኡ እየ ክብለካ ሓሲበ። በሉ ንስኻትኩም ቁረሱ፣ ኣነ ናብ ሄርሞን ክኸይድ እየ። ምስኣ ክውዕል እየ ሓሲበ ዘለኹ። ዋ ዘይትበልዕ? ደሓን ደሓን፣ ክኸይድ እየ። ሕራይ ፍናን ወደይ፣ ንዓኻ ድማ ሓላፍነት ከቢድካ፣ ምስክናይ። ንሕና ክንገብሮ ዝግበአና ኢኻ ንስኻ ትገብሮ ዘለኻ። ኣምላኽ ምሳኻ ይኹን ዝወደይ። ኖ ጸገም የለን፣ ግቡእ እየ ዝገብር ዘለኹ፣ ደሓኖም ኣይትሻቐል። ሕራይ ዝወደይ፣ ብሩኽ መዓልቲ። ፍናን ካብቲ ገዛ ገዲፍዎም ምስ ወጸ ክልቲኦም ተረፉ። ቢቢ ደኒኑ ስቕ ኢሉ ይበልዕ ነይሩ። ስማዕ ቢቢ፣ እዚ ጉዳይ ብልቦና ክንሪኦ ኣለና። ኩሎም ደቅና እዮም። ስለዚ ንኮኾብ ሕጂ ደውለላ። እቲ ኣጋጢሙ ዘሎ ኩሉ ሕተታ። እንታይ ክትገብር ከም ዘለዋ እውን ኣማኽራ። ኣብ ውሳኔኦም ጥራይ ንሓግዞም። እንተ ደኣ ወሲኖም፣ ውሳኔኦም ክንቅይር ዓቕሚ ከም ዘይብልና ክትዝክር ኣለካ። ሓቅኻ ኣለኻ ኣድሓኖም ዓርከይ፣ ተረዲኤካ ኣለኹ። ኣብ ሓሳብ ናይ ኣድሓኖም ተሰማምዐ ቢቢ። ፍናን መኪና እንዳዘወረ እንከሎ ብሓሳባት ተባሒቱ እዩ ዝዝውር ነይሩ። እንታይ ክገብር ዘለኒ እውን እቲ ቀንዲ ዘጨንቖ ዝነበረ እዩ። ማዕረግ ክመጽእ ምዃኑ ንሄርሞን ክነግራ ኣለዎ ድዩ የብሉን እቲ ካልእ ዝኸበደ ሕቶ እዩ። ከይነገራ እንተ ደኣ ጸኒሑ፣ መጺኡ ሃንደበት እንተ ደኣ ረኺብዋ ማዕረ ክንደይ ልባ ክሰብሮ ከም ዝኾነ ስለ ዝፈልጥ ድማ ኣዳልይዋን እቲ ከጋጥም ዝኽእል ኩሉ ተዘራሪብሉን ክጸንሕ ኣብ ውሳነ በጽሐ። ኣብ ገዝኣ በጺሑ ድማ ኳሕኲሑ ናብ ውሽጢ ገዛ ኣተወ። ኣብቲ ገዛ ትዕድልቲ ጸንሖ። ክልቲኦም ግርምባለን ኬሮም እዮም ክሰርሑ ጸኒሖሞ። ሄርሞን ኣዝያ ሕጉስቲ እያ ነይራ። ትዕድልቲ ምስ ፍናን ጽቡቕ ገይሮም ይፋለጡ እዮም። ሰላም ተበሃሂሎም። ፍናን ንሱ ምስኣ ምግቢ ክሰርሕ ሓሲቡ ስለ ዝመጸ፣ ንቦትኡ እውን ስለ ዝተወስደ ቁሩብተይ ከም ቅንኢ ተሰምዖ። እሂ ደኣ ኮርነፍ ኢልካ። ቀኒእካ ዲኻ? ንዓንዶ ምሳና ስራሕ። ትዕድልቲ እኮ ካብ ሎሚ ሓውና እዩ። ደሓን ንስኹም ስርሑ። ኣነ ኸኣ ኣብዚኣ ኮይነ ሞባይለይ ክጥቀም እየ። ኣብ ሳሎን ብጎቦ ኮነ። ምግቢ ኣኺላ፣ ሄርሞንን ትዕድልትን ተሓጋጊዞም ቀረብዎ። ሰለስቲኦም ድማ ከቢቦም ክበልዑ ጀመሩ። ፍናን ክንድቲ ሕጉስ ኣይነበረን። ክሳብ ክንድኡ ምስ ትዕድልቲ ክትቀርብ ዝተሃወኸት መሰሎ። ኩሉ ዝመጽእ ጸገማት ንዕኡ ከም ዝጸልዎ ስለ ዝኣምን፣ ናይ ሄርሞን ጌጋታት ክጋነን ኣይደልን እዩ። ንትዕድልቲ ብሕማቕ ኣይፈልጦን እዩ። ኣብቲ ዝጥቀመሉ ከተማ ስሙ ኣዝዩ ግኑን እዩ። ብስነ ስርዓትን ጽፈቱን ርእዩ ዘየድንቖ ሰብ የለን። ብፍላይ ድማ በቲ ዝዝርግሖ ናይ ቲክቶክ ቪድዮታት ብዙሓት ተኸታተልቲ እዮም ዘለውዎ። ስፖርት እንዳሰርሐ፣ ምግቢ እንዳገበረ፣ ብዘይ ዘረባ ሙዚቃ ጥራይ ገይሩ ዝሰዶም ቪድዮታቱ በዋልድ ኣዝዮም ይፍተውን ቫይራል ይኸዱሉን ነበሩ። እቲ ንብዙሓት ኣዋልድ ዘገርም ትዕድልቲ ግን ንሄርሞን ዋላ ሓደ ኣይነበረን። ንሳ ፎሎው ከማን ኣይትገብሮን እያ። ንስኻትኩም ክሳብ ትጸባብሑ ኣነ እንዳጎየኹ ርግኦ ከምጽእ እየ። ሄርሞን እንዳጎየየት ካብ ገዝኣ ወጺኣ መኪና ኣልዒላ ናብ ሱፐርማርኬት ከደት። ንሳቶም ክልቲኦም ድማ ሓድሽ ዕላል ጀመሩ። ቀላሲ ናይቲ ዕላል ድማ ፍናን እዩ ነይሩ። ፍናን ካብ ትዕድልቲ ብዕድመ ኣዝዩ ዝንእስ፣ ብስለቱ ማዕሪኡ ስለ ዝነበረ ግን ኣብ መንጎ ክልቲኦም ዝነበረ ዕላል ኣዝዩ ተዛማድን ዝተቐራረበን እዩ ነይሩ። ትዕድልቲ፣ ሄርሞን ክትቀርበካ ትደሊ ከም ዘላ ይርኢ ኣለኹ። ክንድዚ ሕጉስቲ ኮይና እውን ርእያ ኣይፈልጥን እየ። ስለዚ ሓላፍነትካ ክትዋጻእ ኣለካ። ካብ ሎሚ እዛ ሰብ እዚኣ ክትብደል ማለት እንድዒ ብጣዕሚ ከቢድ እዩ። ጽቡቕ ኣለኻ ፍናን ሓወይ። ኣነ ክብድላ እሞ ዘይሕሰብ እዩ። ኩሉ ነገር ንስኻ ስለ ትፈልጥ የፍቅራ እየ። ንሳ ግን ከም ዘይተፍቅረኒ ነጊራትኒ እያ። ሰላማ ክዘርግ ስለ ዘይደሊ ድማ ኩሉ ሓሳባታ እንዳተቐበልኩ እየ ምስኣ ዝኸይድ ዘለኹ። ኩሉ እተበሃሃልኩሞ ደዊላ ነጊራትኒ እያ ትዕድልቲ። ብደቂቕ እውን ምንቅስቓሳትኩም እፈልጥ እየ። ዝግ ኢልካ ንኹሉ ነገር ረኣዮ። ቀስ ኢልካ ልባ ምለሶ። ምስ መለስካዮ እውን ኣረጋግኣያ። ምስ ኣረጋጋእካዮን ሙሉእ ብሙሉእ ንልባ ስረቆ። ኣይትተሃወኽ እየ ክብለካ ዝደሊ። ተረዲኤካ ኣለኹ። ንሳ እውን ከምኡ እያ ኢላትኒ። ኣነ እውን ዝከኣለኒ ክፍትን እየ። ንስኻ እውን ክትሕግዘኒ ክጽበየካ እየ ፍናን። ጸገም የለን፣ ኣብ ጎንኻ እየ ዘለኹ። ሕጂ ግን ዝኾነ ሕማቕ ዜና ኣለኒ። ናይ ምንታይ ሕማቕ ዜና? ማዕረግ ክመጽእ ይሓስብ ኣሎ። እ? ናበይ ናብዚ? ልቡ ሞሊቑ ትዕድልቲ። እዋ፣ ክመጽእ እዩ። ሕጂ እንታይ ክብለካ ደልየ መሲልካ ትዕድልቲ? እዚ ናተይ ሓሳብ እዩ። ንክልተ ወርሒ ዝኣክል ካብዛ ሃገር ሒዝካያ ናብ ኣፍሪቃ ድዩ ናብ ካልእ ዓዲ ንቫኬሽን ኢልካ ውሰዳ። ሙሉእ ብሙሉእ ካብዛ ዓዲ ክትጠፍኡ ኣለኩም። ጸገም የለን። ክሳብ ክንድኡ ኣዋርሕ ግን ናይ ስራሕ ፍቓድ ዝረክብ ኣይመስለንን። ስራሕ ገለ ኣይትበል ትዕድልቲ። እዚኣ ግዜ እዚኣ ንዓኻ ወሳኒት እያ። ካብዛ ዓዲ ኣጥፍኣያ። ትዕድልቲ፣ ክትውስን ኣለካ። ምናልባት ማዕረግ መጺኡ እንተረኺብዋ ካብዛ ኣብጺሕካያ ዘለኻ ናብ ዜሮ ክመልሳ እዩ። ኣነ ጽቡቅ ገይረ እየ ዝፈልጦ። ካልእ ወዲ ሒዛ ከም ዘላ እንተ ደኣ ፈሊጡ፣ ንህልኽ ኢሉ እውን ምስኣ ከም ዘሎ እንዳነገረ ዜሮ ከትርፋ እዩ። ንስኻ ድማ ከም ብሓድሽ ኢኻ ክትጅምር። ስለዚ ዝብለካ ዘለኹ ክትሰምዓኒ ኣለካ። በቃ ሕራይ በል። መልሲ ተረዲኤካ ኣለኹ ፍናን ሓወይ። ኣብ ዓሚቕ ዝርርብ ከለዉ ቴሌፎን ናይ ፍናን ተደወለት። እቲ ቁጽሪ ኣይፈልጦን እዩ። ተቐቢሉ ግን ናብ እዝኑ ኣጸግዓ ሞባይሉ። ፍናን ዲኻ? እወ ኣነ ፍናን እየ። ሄርሞን ትፈልጣ? እወ ሓፍተይ እያ። ካብ ሕክምና ኢና ንድውል ዘለና። ሕክምና? ክልቲኦም ብስንባደ ብድድ ኢሎም ካብ ዝነበርዎ ተስኡ። ኣድራሻ ስለ ዝተነግሮም ድማ መኪና ኣልዒሎም ብናህሪ ናብቲ ሕክምና ዘወሩ። ክቡራት ሰማዕቲ ከመይ ጸኒሕኩም? እምበኣር ሻውዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ሻምናይ ክፋል ሒዘልኩም ክምለስ እየ። ክሳብ ሽዑ ኣብ ዘለና ሰላምን ጥዕናን።